ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ኮሜዲ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ቤልጅማዊት ጋንታ ኢንተርማርሼ ዋንቲ ኣብዚ ዓመተ ስፖርት ዘካየደቶም ውድድራትን ዘመዝገበቶም ዓወታትን ዝግምግም ትሕዝቶ እዩ ክህልወና። ንምክትታልኩም ብኽብሪ ንዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ቤልጅማዊት ጋንታ ኢንተርማርሼ ኣብዚ ዓመተ ስፖርት ብከም ቢንያም ግርማይ ዝኣመሰሉ ወሰንቲ ተቐዳደምታ ብዘመዝገብዎም ዓወታት ተሓጊዛ ብዘዋህለለቶ 9915 ነጥቢ ኣብ ደረጃታት UCI መበል 15 ተርታ ሒዝያ ነዛ ውድድር ዓመት ዛዚማታ። ካብቲ ዘገርም እዛ ጋንታ ዝሓለፈ ዓመት ማለት ኣብ 2023 ካብ ዝሎሚ ዓመት ሒዛቶ ዝዛዘመት ደረጃ ብሓደ ደረጃ በሪኻ መበል 14 ተርታ ሒዛ ውድድራታ ዛዚማ ነይራ። ይኹን እምበር ዓመት 2024 ኣብ ታሪኽ እታ ቤልጂማዊት ጋንታ ታሪኻዊት ዓመት ኮይና ክትዝከር ክትነብር እያ። ኣብ 2008 ብደረጃ ናይ ፕሮ ኮንቲነንታል ቲም ዝተመስረተት ኢንተርማርሸ ኣብ 2020 እያ ናይ ወርልድ ቱር መወዳደሪ ፍቓድ ረኺባ። እዛ ጋንታ ብእትኽተሎ ጎነጻዊ ቅዲ ጸወታን ንሕቡእ ተውህቦ ንዘለዎም ተቐዳደምቲ ኣለልያ ድሕሪ ዝሰርሓቶ ሓያል ስራሕ ድማ ኣብዚ ግዜ እዚ ሓንቲ ካብ ዓበይቲ ክለባት ብሽክለታ ናይዚ ግዜ ክትከውን ኣብቂዕዋ ኣሎ። ኢንተርማርሸ ዋንቲ ኣብዚ ዓመተ ውድድር ድሙቕ ዓወታት ከተመዝግብ ዝኸኣለት እቲ ጸሊም ኣልማዝ ቢንያም ግርማይ ኣብ ሕቑፎኣን ልዕሊ ዝኾነ ግዜ ድማ ኣብ ብሉጽ ቁመናን ብምንባር እዩ። ቢንያም ግርማይ ኣብዚ ዓመት ዘንጸባርቖ ብቕዓት ታሪኽ ኢልካ ክግለጽ ዝከኣል እዩ። ቢንያም ግርማይ ኣብዚ ዓመተ ስፖርት ብዓወት ሳርፍ ኮስት ክላሲክ እዩ ፈሊሙ። እዚ ዓወት ድማ ደወል ነጋሪት ናይቲ ዝስዕብ ዓወታቱ ምንባሩ እንትርፎ ደገፍቱ ማንም ዝተረድኦ ሰብ ኣይነበረን። እዚ ቀዳማይ ዓወቱ ድማ ቀዳማይ ዓወት ኢንተርማርሸ ናይዚ ዓመተ ስፖርት ኮይኑ፣ ኣብ ርእሲ ምስናዱ ናብ ናይ ቅጽበታዊ ውድድር ኣተኲረን ዝሰርሓ ክለባትን ተቐዳደምትን ድማ ኣብዚ ዓመት ሓደ ደረጃ ንቕድሚት ሰጒሙ ከም ዘሎ ዘመልክት ሓያል መልእኽቲ እዩ ኣሕሊፉ። ቢንያም ግርማይ ኣብ ወርሒ ሓምለ ኣብ ቱር ዲ ፍራንስ እዩ ነቲ ናይ ብሓቂ ታሪክ ክስንዶ ጀሚሩ። ኣብ ሳልሳይ መድረኽ ፋልማይ ናይ መድረኽ ዓወታ ድሕሪ ምጉንጻፉ ድማ ብቐጥታ ናይ ፈለማ ጸሊም ኣፍሪቃዊ ዕዉት መድረኽ ዙር ፈረንሳ ዝብል ክብሪ ተላቢሱ። እዚ ዓወት ኪንዮ ቢንያም ግርማይ ንኣህጉር ኣፍሪቃ ዘበራበረን ዘነቓቕሐን ዓወት እዩ ነይሩ። ዝኾነ ሰብ ካብ ዝኾነ ቦታ መጺኡ ዝኾነ ነገር ክገብር ይኽእል እዩ ንዝብል ፍልስፍናዊ ሓሳብ ድማ ቢንያም በጃ ኮይኑ ሓሊፉ ንዓለም ብእዝናን ዓይናን ወጢጡ ብግብሪ ክትሰምዕ ገይሩ። ዓወታት ቢንያም ግርማይ ብሓደ ናይ መድረኽ ዓወት ዘብቅዕ ኣይነበረን። ቢንያም ክልተ ተወሰኽቲ ናይ መድረኽ ዓወታት ተጓናጸፍ እንከሎ፣ ኣብ ምዝዛም ናይቲ ውድድር ድማ ናይ ፈለማ ኣፍሪቃዊ ዕዉት ነጥቢ ቀጠልያ ማልያ ቱር ዲ ፍራንስ ብምዃን ድርብ ዓወታትን ታሪኽን ሰኒዱ። ዓወታት ቢንያም ግርማይ ንኢንተርማርሽ ብኣሽሓት ዝቑጸሩ ነጥብታት ከፈልፍል እንከሎ፣ እቲ ብመንገዲ ካብ ዞባ ማእከል ዝተበገሰ ኮኸብ ድማ ነታ ቤልጂማዊት ጋንታ ኣብ ታሪኻ ናይ ፈለማ ናይ ቱር ዲ ፍራንስ ናይ መድረኽ ዓወት ከተስተማቕር ኣብቂዕዋ። ቱር ዲ ፍራንስ እቲ ብዝያዳ ኢንተርማርሽ ከም ጋንታ ዝገጸትሉ ውድድር እዩ። ገለ ውድድራት እውን ንዓወታት ናይዛ ጋንታ ኣብ ቱር ዲ ፍራንስ ድርዒ ኮይንዋ እዩ። ኢንተርማርሽ ኣብዚ ዓመተ ስፖርት 13 ዓወታት ክትጓናጸፍ እንከላ፣ ካብዞም 13 እቶም ሓሙሽተ ብመንገዲ ቢንያም ግርማይ ዝተረኽቡ እዮም። ቢንያም ኪንዮ ኣብ ናይ መድረኽ ውድድራት፣ ኣብ ናይ ሓደ መዓልቲ ውድድራት እውን ብሉጽነቱ ኣመስኪሩ እዩ። ውድድራት በምር ክላሲክን ፍራንኮ ቤልጀ ሰርኪትን ድማ ካብቶም ብቐረባ ክጥቀሱ ዝኽእሉ ናይ ሓደ መዓልቲ ውድድራት ዓወታት ቢንያም ግርማይ እዮም። ኢንተርማርሼ ሎሚ ዓመት ካብ ዝኣከበቶ ናይ UCI ነጥቢ መብዛሕትኡ ብመንገዲ ቢንያም ግርማይ ካብ ዘይትጽቢታዊ ውድድራት ዝተመዝገበ እዩ። ምኽንያቱ ቅድሚ ምጅማር ዙር ፈረንሳ ቢንያም ሓደ ናይ መድረኽ ዓወት ከመዝግብ ደኣ እምበር ሰለስተ ናይ መድረኽ ዓወታት ኣመዝጊቡ ንከም ያስፐር ፊሊፕሰን ዝኣመሰሉ ክኢላታት ናይ ቅጽበታዊ ውድድር በሊጹ ቀጠልያ ማልያ ክውና ዝብል ግምት ኪንዮ ኣብ ተንተንቲ ብሽክለታ ኣብ ኤርትራውያን ኣፍቀርቲ ብሽክለታ እውን ኣይነበረን። ስለዚ ድማ እዩ ቢንያም ግርማይ ካብ ዘይትጽቢታዊ ውድድር እዩ ንክለቡን ሃገሩን ኣህጉሩን ዘይትጽቢታዊ ዓወታት ከሕፍስ በቒዑ። ኢንተርማርሸ ካብ ቢንያም ግርማይ ወጻኢ ብዝተረፉ ተቐዳደምታ እንታይ ስራሕን ዓወትን እያ ረኺባ? ቢንያም ግርማይ ዋላ እኳ እቲ ዘይጸዓድ ኮኾብ ናይዛ ጋንታ እንተኾነ፣ ኢንተርማርሸ ግን ኣብዚ ዓመት ደሚቓ ዝወጸትሉ ግን ናይ ሓደ ተቐዳዳማይ ማለት ናይ ቢንያም ግርማይ ምርኢት ጥራይ ኣይነበረን። ከም ላውረንስ ሬክስ፣ ገረበን ቲኑሰንን ዝኣመሰሉ ኣባላት ናይ ጋንታ ኢንተርማርሸ ዓበይቲ ውጽኢታት ከተመዝግብ እጃሞም ካብ ዘበርከቱ ተቐዳደምቲ እዮም። ዓወት ላውረንስ ሬክስ ኣብ ለሳሚን ናይ መድረኽ ዓወት ገረበን ቲኑሰን ኣብ ትሮፊዮ ፓልማ ገለ ካብቶም ክጥቀሱ ዝኽእሉ ዓበይቲ ውጽኢታት ኢንተርማርሸ ናይዚ ዓመት እዮም። ታኮ ቫንደር ሆርን እውን ኣብ ዓወት ኤልፍ ስቴንደርስ ናህሩ ኣመስኪሩ እዩ። ደቡብ ኣፍሪቃዊ ሉዊስ ሜንኬዝ እውን ብዘለዎ ውህሉል ተመክሮ እታ ጋንታ ሚዛና ሓላ ክትከይድ ኣብ ርእሲ ምሕጋዙ ኣብ ባስኪ እውን ሓደ ናይ መድረኽ ዓወት ኣምጺኡላ እዩ። ኢንተርማርሼ ኣብ 2025 ከተመሓይሾም ዘለዋ ወሰንቲ ቦታታት። ኢንተርማርሼ ዋላ እኳ ከምዚ ኣብ ላዕሊ ዝተገልጸ ድራማቲካዊ ዓወታት ዝተሰነዩ ዓመት ተሕልፍ፣ ካብዚ ናይ ሎሚ ዓመት ክብርታት ንላዕሊ ዓወታት ንኸይትሓፍስ ዝተፈላለዩ ብድሆታት ጎኒ ጎኒ ተጓዒዞም እዮም። እቲ ኣብ ናይ ክላሲክ ውድድራት ብሉጽ ምንቅስቓስ ዘንጸባርቕ ማድስ ሚከልስ ናብ ኤፍ ኤዱኬሽን ምስግጋሩ፣ ቦይ ቫን ፖፐል ካብ ኮረሻ ብሽክለታ ምውራዱን ሬን ቴራመ ድማ ካብ ኢንተርማርሼ ወጺኡ ናብ ኪናን ሬሲንግ ቲም ምኻዱን ካብቶም ናይዚ ዓመት ናይ ኢንተርማርሼ ብድሆታት ዝነበሩን፣ ዝቕጽል ዓመት እውን እታ ጋንታ እዞም ተቐዳደምቲ ገዲፎሞ ንዝኸዱ ሃጓፋት ክትሽፍን ከቢድ ዕዮ ገዛ ይጽበያ ኣሎ። ኢንተርማርሼ ኣብ ቢንያም ግርማይ መሰረት ጌራ ውድድራታ ከተካይድ ነታ ጋንታ ነዊሕ ዘቐጽል ኣይኮነን። እታ ጋንታ ዕምቆት መሳርዓ ከተስፍሕ ስለ ዘለዋ፣ ኣብዚ ተኸፊቱ ዘሎ ዕዳጋ ምስግጋር ተቐዳደምቲ ብሽክለታ ወሰንቲ ዝበሃሉ ተቐዳደምቲ ብምፍራም እቲ ኣብ ልዕሊ ቢንያም ግርማይ ተጻዒኑ ዘሎ ጾር ከተፈኹሶ ትሕተት። እዛ ጋንታ ዋላ እኳ ንገርበን ቲዩንሰን ኣብ ዝተወሰኑ ውድድራት ንቢንያም ግርማይ ኣብርዩ ዓወት ከምጽኣላ ሓላፍነት ሂባቶ እኳ እንተነበረት፣ እቲ ቤልጅማዊ ግን ኣድማዒ ክኸውን ኣይተራእየን። ስለዚ እዛ ጋንታ ቢንያም ግርማይ ንዝህልወሉ ውድድር ኣብ ግምት ብምእታው ዓወታት ከሕፍስዋ ዝኽእሉ ብሉጻት ተቐዳደምቲ ከተፈርም ጻውዒት ይቐርበላ ኣሎ። ብዘይካዚ እዛ ጋንታ ኣብ ናይ መድረኻት ዘጠቓለለ ውድድራት ዝሓሸ ውጽኢት እኳ እንተለዋ፣ ካብ ዙራት ወጻኢ ኣብ ዝህሉ ውድድራት ዘለዋ ደረጃ ግን ኣተሓሳሳቢ እዩ። እዛ ጋንታ ከምዚ ኣብዚ ዓመተ ስፖርት ዝተዓዘብናዮ ክትዕወተለን ትኽእል መድረኻት መሪጻን ኣብ ናይ ሓደ መዓልቲ ውድድራትን እያ ኣተኲራ ክትሰርሕ ጸኒሓ። ስለዚ እዛ ጋንታ ዝመጽእ ዓመተ ውድድር ኣብ ናይ መድረኻትን ኣብ ናይ ሓደ መዓልቲ ውድድራት ብሚዛናውነት ሰሪሓ ዓወት ትሓፍስ ጋንታ ክትሰርሕ ይግብኣ። ቀጻሊ ጉዕዞ ኢንተርማርሸ እንታይ እዩ? ቢንያም ግርማይ ናይ መጻኢ መደባቱ ንጹር ገይሩ እዩ። ኣብ ዝሓለፉ ቅንያት ኣብ ዝገበሮ ቃለ መሕትት፣ ቢንያም ብዕብየቶም ኣብ ቅድሚት ዝስርዑ ከም ሚላኖ፣ ሳን ሬሞ፣ ዙር ፍላንደርስን ፓሪስ ሩባይክስን ዝኣመሰሉ ዓበይቲ ናይ ሓደ መዓልቲ ውድድራት ክዕወተሎም ከም ዝደሊ ባህግታቱ ገሊጹ እዩ። ከም ታደይ ፖጋቻ፣ ማቲው ቫንደርፖል ዝኣመሰሉ ስሙያት ተቐዳደምቲ እውን ነዞም ናይ ሓደ መዓልቲ ውድድራት ኣተኲሮ ገይሮም ዝሰርሑ ብምዃኖም፣ ቢንያም ኪንዮቲ ምስ ያስፐር ፊሊፕሰን ዝጸንሖ ቅልስ ሕጂ እውን ኣዝዩ በዳሂ ኲናት ይጽበዮ ኣሎ ሕልምታቱ ንኸሳኽዕ። ቢንያም ካብ ናይ ዝሓለፈ ዓመት ዓወታት ዝዓቢ ዓወታት ክጓናጸፍ ከም ዝደልን ኣብ ዓበይቲ ውድድራት ድማ ኣንጻር ሓያላት ተቐዳደምቲ ተጠማጢሙ ናይ ምዕዋት ድሌታቱ ገሊጹ ኣሎ። እዚ ድማ ነዚ ኮኾብ ዘለዎ ናይ ዓወት ሸውሃት ጌና ኣብ መፈለምታ ናይ መወዳእታ ከም ዘሎ ዘረድእ እዩ። እዚ ዓይነት ርድኢትን ኣተሓሳስባን ዓወትን ቢንያም ግርማይ ድማ ነታ ዝቕጽል ዓመተ ስፖርት ብዓበይቲ ዓወታት ክትስነ ወጢና ዘላ ኢንተርማርሸ ድማ ኣዝዩ ኣገዳስን ንቕድሚት ዝመርሓን እዩ። ይኹን እምበር ቢንያም ነዛ ጋንታ ናብ ዝቕጽል ደረጃ ክመርሓ ዝኽእል ሓገዝን ኣበርክቶን ወሰንቲ ተቐዳደምቲ ምስ ዝብርከተሉ እዩ። ዛጊት ቢንያም ኣብ ኢንተርማርሸ ኮይኑ ካብ ዝተጎናጸፎም ዓወታት ዳርጋ ዝበዝሑ ብዘይ ቀንዲ መራሒ ወይ ድማ ሊድ ኣውት ባዕሉ ተቓሊሱ ዝተዓወቶም እዩ። ቢንያም ከም ማቲው ቫንደርፖልን ቶኒ ማርቲንን ዝኣመሰሉ ስሙያት መራሕቲ ኣብ ዙርያኡ ምስ ዝህልዉ እቲ ከመዝግቦ ዝኽእል ቁጽሪ ዓወታት ንምግማቱ ዘጸግም ኣይኮነን። ስለዚ ኢንተርማርሼ ኣብ ቢንያም ተሰሪሓ ዓበይቲ ዓወታት ክትሓፍስ ካብቲ ዘሎ እቲ ዝተርፋ ይውሕድ። ብመሰረት መርበብ ሓበሬታ ሳይክሊንግ ኣፕ ቱ ዴት፣ ኢንተርማርሼ ሎሚ ዓመት ብዘርኣያቶ ቁመና 8 ካብ 10 ወሲዳ ኣላ። እዚ ምስጋና ድማ ንቢንያም ግርማይ ዝግብኦ ትብል እዛ ማዕከን ዜና። ቢንያም ኣብ ወርሒ ሓምለ ኣብ ዙር ፈረንሳ ኣዝዩ ተኣምራታዊ ዝኾነ ብቕዓት እዩ ንዓለም ኣርእይዋ። ምስ ያስፐር ፊሊፕሰን ዘለዎ ስፖርታዊ ህልኽ ድማ ናይቲ መወዳእታ መጀመርያ እዩ። ኢንተርማርሼ ካብ ናይ ዝሓለፈ ዓመት ሒዛቶ ዝነበረ ደረጃ ብሓደ ደረጃ ትሒታ ውድድራታ ብምዝዛማ ኣብታ ጋንታ ዘይዕጉብነት ዝፈጠረ እዩ። ዋላ እኳ ኣብ ደረጃ ካብ ዝርከባ ክለባት እታ ብዝተሓተ ባጀት ትንቀሳቐስ ጋንታ እንተኾነት፣ ዝቕጽል ዓመት ግን ደረጃኣ መሊሱ ንታሕቲ ንኸይወርድ እዩ እቲ ቃልሳ። እዚ ክኸውን ዝኽእል ግን እታ ጋንታ ኣብ ቢንያም ግርማይ ጥራይ ምስ ዘይትምርኮስ እዩ። ቢንያም ግርማይ ዝኾነ መውደቕቲ ወይ ድማ ማህረምቲ ምስ ዘጋጥሞ፣ እታ ጋንታ ብዘይምህላው ቢንያም ወሰንቲ ነጥብታት ከተባኽን ስለ ትኽእል። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።